ሱዚ ሓፍተይ። ኣቤት ሱዚ ሓፍተይ። ትማሊ ስጋዕ ስጋስ ንምንታይ ሰቲኺ? ስጋ ብዝሰኽር ሰቲኺ ትፈልጢ ዲኺ? ብዙሕ ግዜ ኸኣ እምበር። ንምንታይ ስጋ ብዝሰኽር ትሰትዪ ነይርኪ? ክዘናጋዕ። ኣነ ኸኣ ክዘናጋዕ። እሞ ንዓኺ ከምኡ እንድዩ ዘጸብቐልኪ ኣስቴር ሓፍተይ? ዘጸብቐልና ተንፈልጥ ዶ ከምዚ ምሃለና ሱዚ። እሞ ማዕረ ክንድኡ በዓልቲ ሓዳር ኢኺ። እሞ ኸኣ ምስ ዘይትፈልጥዮ ወዲ? ህይወት ተጠንቂቕካ እንተኸናኺንካ እንተዘይሒዝካያ ሱዚ፣ ከም ኣቕሓ እያ ትስበረካ። ኣይተረድኣንን። ኣበይ እሞ ክርድኣኪ ንዓኺ? ከቢድ እዩ ንዓኺ ክርድእ። እንተ ከቢድኪ እሞ ዘይንገድፎ። ኖ፣ ከቢድኒ ኣይኮነን ሱዚ ሓብተይ። ህይወት ከም ዘስተማቐርካዮ እዩ። ትሓልም፣ ትምነ፣ ትበጽሖ ኩሉ። ንግዜኡ ትሕጎስ። ኩሉ ነገር ግን ብሓንሳብ ይበኒ። ንምንታይ? ዕግበት ዝበሃል ኣምር ኣሎ ውሽጥና። ኩሉ ነገር፣ ገንዘብ፣ ውላድ፣ ተንበርኪኽካ ንፈጣሪኻ ትልምን እሞ፣ ምስ ሃበካ ኸኣ ተራ ነገር ኮይኑ ይስምዓካ። ሓቂ ሓይሽ ኣነ ከም ዝሓሰብክዎ ህይወተይ፣ ህይወት ስድራይ ቀይረ እየ። ግን እንድዒ ፈጺሙ ዕግበት ዝበሃል ኣይስምዓንን እዩ ዘሎ ሱዚ ሓፍተይ። እንታይ እቲ ጸገም? ድኽመት ኣእምሮ እዩ። ክገርመኪ፣ ጸገም ምስ ሰኣና ንጸገም ከነምጽእ ጣዕጢና። ወይለይ፣ ዘይንሰምዖ ኣባ የብልናን። ጸገም ክትፈጥር ካብ ምዕጣቕ ኣሎ እዩ። ኣሎ። ኣነ ከምኡ እየ ገይረዮ ንቢንያም። እሞ ቢንያም ደኣ ሓቁ እንድዩ። ኣስቴር ክብሪ ርእስና ክሕመና። ሓደ ሓደ ግዜ ዝሰኣንካዮ ዘይብልካ ህይወት ይስልችወካ እዩ። ኣብ ሓዳር ብፍቕሪ ትነብር ትጸንሕ እሞ፣ ምስ ወለድካ ከኣ ልክዕ እቲ ፍቕሪ ናብ ውላድካ ይዛዙ። ሰብኣይካ ከኣ ከምዚ ዝድለ ቆላሕታ ይገብረልካ። በቃ ንስኻ ከኣ እንታይ ከም ትኸውን እንድዒ ውሽጥኻ ስቕ ኢሉ ይርበሽ። እንታይ ኮይኑ ኢሉ? ኣለኪ ምሽ፣ ፍቕሪ ይኣርገካ። ሽዑ ከይተረድኣካ ናብ ናይ ተናዒቐ መንፈስ ይስምዓካ። በቃ ስቕ ኢልካ ጸርጸር ኢልካ ናብ ባእሲ ትኣቱ። ሰብኣይካ ከኣ ፈጺሙ ኣይርድኣካን። እንታይ እያ ጉዲለላ፣ እንታይ እያ ደልያ ጥራሕ እዩ ዝብለካ። ሓበሻና ከኣ ብጀካ እንታይ እያ ጉዲለላ ፍቕሪ ዝበሃል ኣይርድኦን እዩ ጨለኪ። ፈጺመ እኮ እየ ሒዘኪ ዘለኹ። ፍቕሪ ጎዲልኒ ድዩ ክጠቕለል ከሎ? ያ፣ ዝሰኣንናዮ ዘይብልና፣ እዚ ኩሉ ጸገም ዘምጸልና ምስ ቢንያም ንሱ እዩ። እሞ ኮፍ ኣቢልኪ ንምንታይ ፍቕሪ ጎዲለኒ ኢልኪ ዘይትዘራረብዮ? ኣግሂና እሞ ከምኡ ናይ ምባል ዓቕሚ ዘይብልና። ንሕና በቃ ሓንቲ ክንገብራ ዘለና ዝጠቅምን ዘይጠቅምን ገጭገጭ ምባል ጥራሕ እዩ። ሕጂ ብዓላት ሃሲስኒ ዲኺ ትብሊ ዘለኺ? ኣቲ ኣብ ቅድሚ ዓባይ ሓፍቲ። ምስ ዓባይ ሓፍትኻ እንዲኻ ትመሃር። እሞ ሕጂ ኸኣ ዝገደደ ኮይኑ ዘሎ። እንታይ ኢኻ ዝግበሮ? ብቐሊሉ ክንፈትሖ ዝግብኣና ኣብ ከምዚ ደረጃ ወዲቕና ዘለና ንሱ እዩ ሱዚ። ኣነ ኸኣ ስልችው ኢሉኒ በቃ። ብፍላይ ብፍላይ ንዓኽን ንስድራኽን ኣብ ከምዚ ደረጃ ኣብጺሑኩም፣ ከምዚ ቀይረልኩም፣ ከምዚ ገይረልኩም ክብለኒ ከሎ፣ በቃ ነብሰ ስጋይ ቅንጥጥ እዩ ዝብለኒ። ምግባር ደኣ ገይርልና እንድዩ። ኣነ እውን እኮ ኣይከሓድኩዎን፣ ግና በዚሑ። ዋእ፣ ሰብ ብዝገበረልካ ክገዝኣካ የሰልችወካ እዩ በጃኺ። ኣነ እኮ ሰበይቲ እየ። 10 ግዜ ንዓኺ ክቐይረኪ፣ ንስድራኺ ኣብዚ ኣብጺሐዮ፣ ከምዚ ገይረሎም ክብለኒ ከሎ፣ ዋእ። እሞ ሕጂ ይምለሰኒ ኢልኪ ትሓስቢ ዶ? ይፍትን፣ እንተዘይኮይኑ ኸኣ ኣነ እኮ ይንእስ ካብኡ። ንዒ በጃኺ ኢለኪ። ከንቱ እሱ ኣብዚ ዓዲ ዝገብሮ ዘሎ ዶ ክትገብሪ ደሊኺ? ከይተዋርድና በጃኺ ኢለኪ ዘይኮን ነገር ኣይትግበሪ። ዋእ፣ ወላ ከምቲ ንሱ ዝገበረ እኮ ይግበርሲ፣ ንዓይ ዝኾን ዶ ከይስእን? ንዒ እንዶ ግዳይ ክነግረኪ። ኣቲ ሰሌስ ማራ ኬፍ ኣለዎ። ኣስሕቕ ኣምሲኒ ትማሊ። መን ኣቲ? መን ሰሌ? እውይ ኣቲ ኣነ እውይ ከይብል። ሓደ ሌባ ሰራቒ እዩ ተጠንቀቕሉ። ዋእ፣ እንታይ ደኣ ከምኡ ዘይመስል ጓለይ? ንሕና ኢና ንፈልጦ ሓደ ሰራቒ ይብለኪ ኣለኹ። ትሰምዒ ተኾንኪ ገንዘብክን ነብስኽን ተጠንቀቒ። ንሰብኣይኪ ንሱ እዩ ኣዋልድ ኣየር ዘጸልሎ ነይሩ። ኣብ መወዳእቱ ኸኣ ንህለኪ ገንዘቡ ለኪምዎ ካብኡ ይሃብኣሉ። ኣቲ እንታይ ጌርኪ ኢኺ ዝወዲ ተጸሊምዮ ዘለኺ? ምስኡ ዝኾነ ርክብ ነይርኪ ድዩ? መን? ኣነ? ወሪድኒ። ተጠንቀቒ ግን እብለኪ ኣለኹ። ዋይ፣ ኣነስ በሊ ኩሉ ነገር ይጸላእኩ። ኩሉ ነገር ይጸላእክዎን። ደሓን፣ ጽባሕ ምስ ሰሓንክያ ሽዑ ክትዝክርኒ ኢኺ። ግን መስሓቕ። ኣነ ኸኣ መብከዪ ይብለኪ ኣለኹ። ኣቲ ሱዚ ሓፍተይ ባዕሉ ፈለጥ ክትህዮ በጃኺ። ንባዕለይ ደቀይ ንፍቕ ኣቢለዮም ኣለኹ። ትፈልጢ፣ በዛ ዓይነይ ክወጽእ ደልየ። ብኻትማ። ኣቲ ሱዚ ሓፍተይ እስከ ንቢንያም ደውልሉ። ኣብዚኣ ኮፍ ኢልና እኳስ እሂን ምሂን ክንበሃል። ባዕልኺ ደውልሉ፣ ኣነ ይድውለሉ። እንታይ ኮንኪ ኢኺ ትነብዒ ዘለኺ? እንታይ ክገብር? ጓል ምዃነይ እሞ ዓቕሊ ወደይ። እሞ ብንብዓት ዝፍታሕ ነገር ኣሎ ኢልኪ ትኣምኒ ኣለኺ? ዓቕመይ ንሳ እያ እኮ ኢለካ። እንታይ ክገብር ደልየኒ ኣለኻ? እዛ ሓፍተይ፣ ካብ ሕጂ ምንባዕ ኣቐዲምካ ምጥንቃቕ ኣይምሓሸክን ነይሩ? ደይ ንሱ ደኣ እንታይ ይምበዓኒ ኣሎ? ካባይ ሕጂ እንታይ ክትደልዪ ዘለኺ? ቢንያም፣ ንቡር ግበረለይ። በጃኻ ኣብ ቅድሚ ሰብ ኣይተዋርደኒ። ዋ፣ ከመይ ማለት ንቡር? ንቡር ደኣ መርዓ። ሶሪ። ትብልኒ ዘለኺ ይርደእኪ ኣሎ? ኣነ እኮ በዓል ሓዳር እየ። በዓል ሓዳር ከለኹስ ከመይ ገይረ እየ ንቡር ክገብረልኪ? እሞ ኣነ ኸ እንታይ ይኹን? ኣቲ ጓል፣ ትኾንዮ ንዓይ እንታይ ይምልከተኒ? ሕራይ፣ ናተይ እስከ ግደፎ፣ እዚ ኣብ ከብደይ ዘሎ ዕሸልከ ኣየደንግጸካን ድዩ? ናቱ እውን እቲ ውሳነ ንዓኺ እዩ ዝምልከት። ጨካን ኢኻ ቢንያም፣ ኣዚኻ ኢኻ ጨካን። ህዋእ፣ ከማይ ጓል ኣንስተይቲ ሓፍቲ የብልካን ድዩ? ኣነ ጨካን ኣይኮንኩን። ጭካነ እምበር እንታይ ደኣ? ካብዚ ንላዕሊ እንታይ ኣሎ ድዩ? ስምዕኒ እንዶ ዝሓፍተይ፣ ኣነ ንስኽን እኮ ክንዘናጋዕ እምበር ሓዳር ክንገብር ውላድ ክንወልድ እኮ ኣይኮንናን ተራኺብና። ንምንታይ እሞ ቀዲምካ ዘይትነግረኒ? ወላ ኣነ ኣይነገርኩኽን። እስኺ ኸ ንምንታይ ብዛዕባይ ዘይተጻርዪ? ሕራይ፣ እቲ ጌጋስ ናተይ እዩ ነይሩ ንበሎ። ንምንታይ ከ እስኻ ብቕንዕና ዘይትቐርበኒ? ጽቡቕ። እንቋዕ እሞ እቲ ጌጋ ናትኪ ምዃኑ ኣመንኪ። ዋእ፣ ንዓባ፣ ናበይ ደኣ ትሃድም ኣለኻ? ኣቲ ስምዕኒ፣ ኣነ ካልእ ነውጺ ይኣኽለኒ። ካብ ሕጂ ካባይ እግርኺ ስሓቢ፣ ኦኬ? ዋእ፣ ከመይ ኢለ? ኣይፈለጥኩን። ኣይፈለጥኩን። ወይ ፈለጥኩን። ኣይፈለጥኩን። በፍንጫኻ ክትፈልጥ ኢኻ። ናይ መን ዕድል ኣበላሽኻ ደኣ ትሃድም? ስምዕኒ ዝሓፍተይ፣ ምስ መን ትፈኻኸሪ ኣለኺ ዝፈለጥኪ ይመስለኒ። ኣነ ቢንያም፣ ሕልና ገይረ ኣብዚ ኮፍ ኣቢለ ዘዘራርበኪ ዘለኹ። እምበር። እምበር እንታይ? ባዕልኺ ትፈልጢ ይፈልጠክን የብለኪ። እንታይ ዶ ክትገብሪ ኢኺ? ኩሉ ንሱ፣ ድሕጂ ደይ ከምኡ ትብለኒ ዘለኻ? ዎ፣ ኣቲ ቆልዓ ጥዕና ዘለኪ ትመስልን ኢኺ። ኣነ ሓደ ነገር ክነግረኪ። ንኹላትና ክሕሸና እዚ ጥንሲ ስደድዮ። ተረዲእኪ ኣሎ? ዝደለኽዮ ገንዘብ ከኣ ኣነ ባዕለይ ክህበኪ እየ። ፈጺምካ ከይትሓስቦ። ክሰድያ ኢልካ ከኣ እሞ ፈጺምካ ከይትሓስቦ። ኪዲ እሞ ንኸ ኣይፈልጠክን እየ። ንዒካኒ ምሽ? ክብረታ ባዕላ ዘይሓለወት ጓል ተተናዕቀት እሞ እንታይ ይነውሪ ኣለዎ? ድኽመተይ ጽቡቕ ገይረ እየ ዝፈልጥ። እዚ ኩሉ ኣብ ሸይምን ዘሎ ኸኣ ህድፋን ካብዚ ዓዲ ምውጻእ እዩ። እሞ ብኸምዚ ዝገበርክዮ ድዩ ዝውጻእ? ኣነስ ኣቋራጭ ሓሲበ ወደይ። እሞ ካብ ኩሉ ኸኣ ተቖሪጽኪ ተሪፍኪ። ኣታ ቢኒ፣ እቲ መርዓ፣ እቲ ውራይ ደሓን ይትረፍ። በጃኻ፣ ካልእ ትረፍ ዋላ ቃል ኪዳን ግበረለይ። ዋ፣ ኣቲ ቆልዓ ሕምምቲ ዲኺ? ከመይ ገይረ ኣብ ርእሲ ቃል ኪዳነይ ቃል ኪዳን ክኣስረልኪ? ኣይከውንኒ፣ ኣይከውንኒ ይብለኪ ኣለኹ። ኣታ ቢንያም፣ እሞ ኣነ እንታይ ይኹን ሕጂ? እንታይ ክገብር? ስደድዮ በቃ፣ ስደድዮ እኮ እብለኪ ኣለኹ። በቃ፣ ካልእ መፍትሒ የለን? ኣይመስለንን። ክሞተልካ ነብሰይ ከጥፍኣልካ እንዲኻ ትደሊ ዘለኻ? ደስ ይበልካ። እሞ ኮፍ በሊ፣ ኮፍ በሊ፣ ሓራይ ኮፍ በሊ። በጃኺ ኮፍ በሊ። ንምንታይ ኢኺ ሓጺር ሓሳብ ትሓስቢ? ንምንታይ ከ ነብሰይ ከጥፍእ ትብሊ? ብኣኺ ዝጉህዩ ስድራ ከም ዘለዉ እባ ኣይትረስዒ። ሰብ ኣይኮንካን ቢንያም፣ ፈጺሙ ናይ ሰብ ዝበሃል ነገር የብልካን። ኣቲ ስምዕኒ፣ እዚ ምስ ሰብ ምዃንን ዘይምዃንን ዘተሓሕዝ ወላ ሓንቲ ነገር የብሉን። ዋእ፣ ንስኺ ሓዳር ዶ ውላድ ትብሊ ኣለኺ? ኣነ ኸኣ በዓል ሓዳር ኣቦ ቆለውዕ እየ። እንታይ ግበሪ ኢኺ ትብልኒ ዘለኺ? ኣታ ኣነ ደኣ ህርፋን ድዩ ኣብዚ ኩሉ ኣእትዩኒ? ኣሜሪካ ዘእትወኒ ረኺበ ኢለ ኸኣ እምበር። ስምዕኒ፣ ንስኺ ኣሜሪካ ክትኣትዊ ኢኺ ትደልዪ። ኣነ ድማ ሓዳር ይኹን ውላድ ኣይደልን እየ ዘለኹ። ስለዚ ኣነ ዝኸፈልኩ መስዋእቲ ከፊለ ንኣሜሪካ ክእትወኪ እየ። ንስኺ ድማ ብዝተኻእለ መጠን እዚ ጥንሲ ትሰድዮ። ትሰምዕኒ ኣለኺ? ዋ፣ ንዓይን ንዓኽን ረብሓ ደኣ እምበር ፍቕሪ ኣይኮነን ኣራኺብና። እስኺ ኸኣ ረብሓ ገዲፍኪ ብፍቕሪ ሕሰቢ። ብኣኺ ኣዝዮም ዝጭነቑን ዝሓዝኑን ስድራ ኣለዉኺ። ጽቡቕ፣ ኣሜሪካ ተእቲኻ እንዳ ኣነ ካልእ እንታይ ይደሊ? ኣብኡ ከይደ ባዕለይ ውላደይ የዕቢ። ኖ፣ ኖ፣ ኖ። መጀመርታ ቅድሚ ኣሜሪካ ምኻድኪ ኣብዚ ክትጥንሲ ትሰድዮ። እ? ሽዑኸ? ጸገም የለን ኣጆኺ። ከም ቃለይ ኣሜሪካ ክእትወ። ብምንታይ ይኣምነካ? ኣንቲ እመንኒ። ዋ፣ ካብ ቃል ዝዓቢ ነገር ኣሎ ድዩ? ኣነ ፕሮሚስ ኣሜሪካ ክእትወኪ እብለኪ ኣለኹ። እሞ እዛ ጉዳይ ዳ ቀስ ኢለ ክሓስበላ? ብጣዕሚ ጽቡቕ። እስኺ ረጊእኪ ሕሰቢ። ሓንቲ ነገር ግን ክነግረኪ። ምስ ዝኾነ ሰብ ብዛዕባ እዛ ጉዳይ እዚኣ ከይትዛረቢ። ገዛ ገጽኪ ኸኣ ኣይትምጽኢ። ተረዲእክኒ? ኣብ ዝሓጸረ ግዜ ግን መልሲ ንገርኒ። ኦኬ፣ በቃ እሺ። ሕጂ ኣነ ክኸይድ። ሓሲበ ኣብ ቀረባ ግዜ መልሲ ክነግረካ እየ። እሺ፣ ጽቡቕ እዩ፣ ሕሰቢ። ቻው። ጆሲ፣ ደሓን ዲኻ ደኣ ብህጹጽ ደልየካ ኣለኹ ገለ ኢልካኒ? ኩለን ዝሓተካ ሕቶታት ብትኽክል ትምልሰለይ። ዋ፣ መን ብሎኻ ደኣ እስኻ ዝሓተትካኒ ክምልሰልካ? ደሓር ከኣ ኣቐዲመ ነጊረካ እየ፣ ሕቶ ከም ዘይፈቱ። ከምኡ ዝበሃል የለን። ዋ፣ ንዓባ ወተሃደራዊ ትእዛዝ ኣይትግበሮ። እንታይ ማለት እዩ ከምኡ ዝበሃል የለን ኢልካ? ንምንታይ ኢኻ ሕቶ ትፈርሕ? ብነብሰይ ፎብያ ኣለኒ። ብነብስኻ ኣይትተኣማመንን ኢኻ ማለት እዩ። ኣታ ሓወይ ደሓን ዲኻ ሎማዓንቲ? እንታይ ይምልከተካ ናይ ነብሰይ? ናብ ሕቶይ ዶ ክኣቱ? ኣነ ኸኣ ፍቓደኛ ኣይኮንኩን እብለካ ኣለኹ። እሞ እቲ ኩሉ ዝብሉኻ ሰራቒ እዩ መታለሊ እዩስ ሓቂ እዩ ማለት እዩ። ጆሲ፣ ኣገባብ ግበር፣ ዶብ ትሰግር ኣለኻ። መን እዩ ሰራቒ ዝብለካ? መን እዩ መታለሊ ዝብለካ? ኣነ ንዓኻ ዝሰረቕኩኻ ነገር ኣሎ? ግን ደሓን የቐንየለይ። ኣታ ወዲ፣ ንዓይ ሰሪቕካኒ ይበልኩኻን። ግን እንታይ ግን? ትማል ትማል ዘረባ ሰብ ኣይሰምዕን እየ፣ ብርእሰይ እየ ዝኸይድ፣ ከምኡ ዶ ኣይኮንካን ትብል ነርካ? እሱ ከጻሪ ኢለ እኮ እየ እሞ ዝሓተካ ዘለኹ። እሞ ግድን ክትሓተኒ ኣለካ? የስ። የሴፍ፣ እሞ ንዓይ እንታይ ኢኻ ኣሕሊፍካለይ? ከም ናይ ገመን መርማሪ ንዓይ ብሕቶ ክተዋጥረኒ። እንተኾነ ኣነ ሓጋዚኻ እየ ነይረ። ፈጺምካ ክትጥርጥረኒ ኣይግባኣካን እዩ ነይሩ። ነውሪ እዩ። ነውሪ እዩ። ኣይ፣ ባህልና እውን ኣይኮነን። ዋ፣ ንሓጋዚኻ ትጥርጥር? ኣነ ግን ምሳኻ ዝጀመርኮ ጉዳይ ኣሎ። ኣታ ስምዓኒ፣ እንታይ ኢኻ እሞ ትብለኒ ዘለኻ ንዓይ? ጉዳይካ ንዓኻ እምበር ንዓይ ኣይምልከተንን እዩ። ኣነ እውን ይምልከተካ ኣይኮንኩን ዝብለካ ዘለኹ። ግን ኦሬዲ ኢድካ ሓዊስካ ኢኻ። ኣታ እሞ ኢደይ ተሓጺበ ወጽእ። ዋ፣ ጆሲ፣ ንዓይ እኮ ዝኸፈልካኒ ታዕሪፋ የብልካን። ኣነ ንዓኻ ክሕግዘካ ላዕልን ታሕትን እብል፣ ንስኻ ኸኣ ብላዕሊ ትግልብጠለይ። ኡፍ፣ ፕሊዝ ሰሌ፣ ቁሩብ ሕቶታት ኣለዋኒ ክሓተካ ኣፍቅደለይ። ጆሲ፣ ግደፍ ኣይተጉህየኒ። ሕተት። እቲ መልሲ ግን ንዓይ ዝምልከት። ኦኬ፣ ጉድ። ሰሌ መን እዩ? ኣብዚ ዓዲ ኸ ብኸመይ ይነባበር? ሰለሙን ተኽሉ እምባየ ገብረ መስቀል እበሃል። ኣብዚ ዓዲ ከኣኒ ብብልሑ፣ ብጥበቡ፣ ብጻዕሩ ከኣ እናበር። ሕራይ ኣባ ብልሓቱ፣ ብዛዕባ ስራሕኻ ቁሩብ መብርሂ ምደለኹ። እንታይ ይምልከተካ? ሕለፋ። ኦኬ፣ ምስ በዓል ቢንያም፣ ኤቨን፣ ሱዚ ኸ ብምንታይ ኢኻ ትፋለጥ? ኣታ ወዲ፣ ብስራሕ እፋለጥ። ስራሕ ኣራኺብና። እሞ እቲ ስራሕ ትብሎ እንዶ ንገረኒ። እሱ እኮ እየ ክፈልጥ ደልየ። ኣታ ጆሲ፣ ኣብዚ ዓዲ ብኣርባዕተ ብሓሙሽተ ኢኻ ትናበር። እንድሕር ደኣ ናይ ኢሚግሬሽን ድሰላለጥ ኣሎ፣ ኣሳላጢ ትበሃል። እንድሕር ደኣ ገዛ ድሽየጥ ኣሎ፣ ደላላይ ኮንካ ትቐርብ። እንድሕር ደኣ ጌስት ሃውስ ዝካረ ኣሎ፣ ኣካራዪ ኮንካ ትነብር። በዓል ስኻትኩም መጺኹም እኮ ኢኹም ኣደንዚዝኩምና። ብኣርባዕተ ብሓሙሽተ ስራሕ ኢኻ ትናበር። እቲ ናብራ ክትስዕሮ ተኾንካሲ ከቢድ እዩ። ሕራይ በቃ ኣይትሕረቕ፣ ሕቶ እኮ እየ ሓይሊ። ዋ። ምስ ቢንያም ከ እንታይ ኣራኺብኩም ተባኢሱ? ጥልመት። ጠሊምኒ። ነስቴር በይና ረኺብካ ከ እንታይ ኣኺልካያ? ጆሲ፣ ከም ሰብ ኣረጋጊዐያ። ፍትሕ፣ ፍትሕ ኣይኮነን ኢለያ። ደቅኻ ኣይተዘኽትም ኢለያ። ትርጉም ዝኽትምና ንሕና ስለ ንፈልጦ። ፍትሕ ንስድራ ቤት ንቆልዑ ዕንወት ምዃኑ ስለ ንሕና ንፈልጦ። እይ፣ ክመክር ኣይክእልን። መሊሰልካ ኣለኹ ኩሉ ነገራት። ሕቶኻ ተመሊስልካ ክኸውን ተስፋ ገብር። ኦኬ፣ ጉድ። ናብ ናተይ ዶ ክኣቱ? ጆሲ፣ ኣይኣኽለካን? ቁሩብ ኢልካ እኮ ደርዘን ኣብዚሕካዮ። እዚኣ ናይ መወዳእታ እያ። ወላ ኣይትወድእ። ናብዚ ክመጽእ ከለኹ፣ ሓደ ውሽጠይ ሕርኽርኽ ዝብለኒ ነገር ከጻሪ ኢለ እየ መጺአ። ኣነ ክዘናጋዕ ምስ ጓል ሆሆ ክብል ገለ ኣይመጻኹን ናብዚ። ጥሙይ ኮንካ፣ ገንዘብ ከይተውጽእ ኢልካ። እምበር ሰብ ደኣ ኣብዛ ክዘናጋዕ እንድያ ትመጽእ። ስትረሳ ክተውጽእ እኳ እያ ትመጽእ። ከማኻ ትጨብጠኒ ግን ኣነ ኣይረኣኹን። ዕድልካ ኣይትጥቀመሉ፣ ዕድል ኣይትህበና። ዋዕ! ገንዘብ ከመይ ኢለ ኣምጽኦ ስለ ዝፈልጥ፣ ስቕ ኢለ ዝዘርወሉ ኣብነት የብለይን። ኣታ ተዓኹሊልካ ከኣ ትድቅስ። ቻው። ስጋብ ሕጂ እኮ እዛ ዓዲ ኣይረኣኻያን። ኣሮን ኣብ ሓዳረይ ዝጥርጥሮ ዝነበርኩ ሰብ እዩ። ኣልማዝ ደጋጊማ ትጽውዖ ሰብ እዩ። ኣብዚ ዓዲ ከም ዝነበረ ቅድሜኻ ፈሊጠ እየ። ቀስ ኢለ ምርካቡ እንዳሓሰብኩ፣ ንስኻ ቀልጢፍካ ረኺብካዮ። እሳት ኮይነ። ቀልጢፈ ብምርካበይሲ ከሐጉሰካ ከማን እግብኦ ነይሩ። ያ ታዕሪፋ እኳ ኢኻ ዘይከፈልካኒ። ኣበይ ኢኹም ትፋለጡ? ኣያ ጆሲ፣ ንዓይ ጽቡቕ ጌርካ ኣይፈለጥካንን። ኣሮን ኣይኮነን፣ ትፈልጥ ዲኻ CIA ምስኦም ክሰርሕ ከም ዝሓተቱኒ? ዶ? ያ። ከተራኽበኒ ትኽእል ዶ ምስዚ ኣሮን ዝበሃል ሰብ? ኖርማል፣ ጸገም የለን፣ ከራኽበካ እየ። ዝቐደመ ሕሳበይ ግን ክትከፍለኒ ኣለካ። ብጥርሑ ምሳኻ ኮለል ስለ ዝበልኩ እንዲኻ ንዒቕካኒ ዘለኻ? ጸገም የለን። ዝቐደመ ካይከፈልካኒ ኸኣ ኣየራኽበካን እየ። ንሱ እውን ክረኽበካ ኮለል እዩ ዝብል ዘሎ። ግን ክረኽበካ ንሰላምታ ደይኮነ ክጉይሓካ እዩ። ክትፈልጥ። ናይ ገንዘብ ጸገም የለን። ቢንያም ስለ ዝሓዘኒ እምበር። ኣታ ምስ ቢንያም ዘሎ ገንዘብ እንዶ ቁበጾ። ከመይ ይቆብጾ? ገንዘበይ እኮ እዩ። ኣታ ቢንያም ኣበይ ከም ዘእተዎ እቲ ገንዘብ ስለ ንፈልጦ እዩ። ምስ እፍሊ ደቂ ኣንስትዮ ዓንዲሩሉ ይብለካ ኣለኹ። ገለ ዝቐርቀርካዮ ተለካ ኣሽርፍ። ዋ። ኡፍ። በቃ ናይ ገንዘበይ ንዓይ ይምልከት። ምስ ኣሮን ጥራይ ኣራኽበኒ። ኣታ ጆሲ ሕራይ እኮ ኢለካ። ጸገም የለን። የራኽበካ። እሱ ግን ንሰላምታ ኣይኮነን ዝደልየካ ዘሎ እብለካ ኣለኹ። በቃ ክቐትለካ እዩ። ህይወትካስ ከሕልፋ እዩ። ሬሳኻ ወይ ንዓዲ ወይ ንኣሜሪካ ክምለስ እዩ። በዓል ሰሌ ከምዚ ንሪኦኩም ዘለና፣ ህይወትና ብዕንክሊል ዘርሞ ዘርሞ ክተትርፍዎ ኢኹም። ጆሲ ኣገባብ ግበር። ህይወትኩም ኣብ ኒዮ ኢኹም ዘርሞ ዘርሞ የእቲኹምሉ መጺኹም። ንዓና ኣብዚ ኣይተሸጉሩና። ንሕና ደኣ ንሕግዘኩም እምበር፣ ኣብዚ ዘጋጠመካ ሕማቕ ነገር ኣሎ ድዩ? እስኪ ንማዕተብካ ተዛረብ። ካብ ኒዮ ሒዝካዮ ዝመጻኻ ጸገም ዶ ኣይኮንካን ኣብዚ ኮለል ዘብለና ዘሎ? ኪንግ ሰሎሞን ደኣ ምቾት ፈጢረልካ እምበረይ። ስምዓኒ እንዶ ጆሲ፣ ኣነ ድየ ተመርመር ኢለካ? እታ ምሳኻ ዝመጸት ዶ ኣይኮነትን ከምኡ ኢላትካ? ሓቅኹም ግን ንስኻትኩም ንዓና መጓሓፊ ሽግርኩም ጌርኩምና። ስቶፕ! ይኣኽለካ ሰሌ። ስቶፕ ኣይትበለኒ። ኣነ ኣሮን ኣይኮንኩ፣ ኣልማዝ ኣይኮንኩ፣ ወይ እቲ ዝጠለመካ ገንዘብካ ቢንያም ኣይኮንኩን። ፍለጠኒ፣ ኣነ ኪንግ ሰሎሞን እበሃል። ካብ ጽባሕ ተረኺብካኒ ኸኣ ስረይ ንቑልቁል። ቀደሙ ንጉስ እኮ ብቐሊሉ ይርከብኒ። ሰሌ። ቻው፣ ቻው፣ ቻው። ስምዕኒ እንዶ ሳቤላ፣ ንምንታይ ኢኺ ንሰሎሞን ከራኽበካ ኢልኪ ብኡ ጌርኪ ጠፊእኪ? ንምንታይ ምኽንያት ኢኻ ብመንገደይ ክትረኽቦ ደሊኻ? ብኻልእ መገዲ ክረኽቦ ስለ ዘይከኣልኩ። እሞ ንኽትራኸቡ ምስ ተቋጺርኩም ነይርኩም? ወይለይ፣ ክንቋጸር ከለና ከ ምስኡ ነይርኪ ኢኺ? እወ። እሞ፣ ስምዒ እንዶ ክሓተኪ፣ ብዛዕባይሲ እንታይ ይብለኪ ሰሎሞን? ገንዘብ ከም ዝወሰድካሉ ስለ ዘይመለስካሉ ኸኣ ከም ዝተባእሱ። እንታይ ኮንኪ ሳቤላ? ኣነስ ንሰሎሞን ገንዘብ ክወስደሉ? እንድዒ፣ ኣነ እሞ እንታይ ፈሊጠ? እዋ፣ እስኺ ኸ ኣሚንክዮ ማለት ድዩ? እዋ፣ ይኣምኖ እወ፣ ኪንገይ እኮ እዩ። ከመይ ካንጋሮ ትዝበጥኪ ጓለይ? እዋ፣ ስምዒ እንዶ ክሓተኪ፣ ኣፍቃሪ ኢኺ ምሽ? እዋ። ንስኺ ትመስሊ ቆልዓስ ንሰሎሞን እንታይ ኢኺ ርኢኽሉ? እንታይ ከጎድሎ? ሓቂ ዶ ክነግረኪ? ብዛዕባ ሰሎሞን ተኾይኑ ትረፈኒ። ልበይ ክሰምዓካ ኣይክእልን። እንታይ ድዩ ገይርልኪ? ሓደ ኣረጊት መላጥ ፈትየልክስ ማዕረ ክንድዚ ቁንቁን ትብሊ? እሱ ንዓኻ ኣይምልከትን እዩ። ቢንያም፣ ኣነ ብሰሎሞን ዝመጸኒ ሰብ ኣይፈቱን እየ። ከይንደፋፈር። እንታይ ኢልኪ? ከይንደፋፈር? ንስኽስ ንዓይ ክትደፍርኒ? ብዝኾነ፣ ካልእ ዘረባ ከይወሰኪ፣ ገዛ ሰሎሞን ክተርእይኒ ትኽእሊ ዲኺ ወላ እንታይ ኢኺ? ገዝኡ ከም ዘይፈልጦ እኮ ብዝሓለፈ ነጊረካ ነይረ። ሳቤላ፣ እመንኒ፣ ኣነ ዝደለኽዮ ገንዘብ ክበኪ እየ። ጥራሕ ንስኺ ፕሊስ በጃኺ ናይ ሰሎሞን ገዛ ርእይኒ። ኣይትድከም። ንሰሎሞንስ ብገንዘብ ክሸጦ? ቋሕማም፣ ብገንዘብ ዶ ኣይኮነን ገዚእኪ ዘለኹ? እምበር ንስኺ ደኣ ብገንዘብ ተዘይከውን ምስዛ ኣረጊት እንታይ ዘኽይድ ኣለኪ? ኣታ ሓወይ፣ ፍቕሪ ርዳእካ ዶ? የፍቅሮ እየ። ስለ ዘፍቅሮ እየ ምስኡ ዘለኹ። ሰሎሞን ከ ንዓኺ የፍቅረኪ ዶ ኸውን? ይሞተለይ እምበር። ርግጸኛ ኢኺ? እወ። ሳቤላ፣ ኣይትጋገዪ፣ ብመጻኢኺ ሕሰቢ። ሓደ ነገር ክነግረኪ፣ እቲ ካብ ሰሎሞን ትረኽብዮ ነገር ካባይ ክትረኽብዮ ትኽእሊ ኢኺ። ሽዑ ኸ? እንታይ ሽዑ ኸ? ባባ ሓዚለ እሩሩ የብለኪ። ምሽ ዶ? ካብኡ ንላዕሊ በል ከይትቕጽል። ብዛዕባኻ ብዙሕ እየ ሰሚዐ። ከተታልለኒ ካብ ምዃንካ ከይትሓስብ። በቃ፣ ኣኺልክን ብዛዕባ ቢንያም ጥራሕ ኢኽን ብዙሕ ትሰምዓ? በሊ ክነግረኪ፣ ብዛዕባ ሰሎሞን ዘይሰማዕክዮ መዓት ጉድ እዩ ዘሎ። ንሰሎሞን ንስኻ ልዕለይ ትፈልጦ ማለት ድዩ? ቋሕማም፣ ልዕለይ ንሰሎሞን እንተትፈልጥዮ ንዓኺ ምሓሸኪ ነይሩ። ሕጂ ግን ክነግረኪ፣ ገዝኡ ተርእይኒ ዲኺ ኣይተርእይንን ኢኺ? ኣይኮነን። ዋ፣ ንምንታይ ደኣ እሞ ትፍክረለይ ኣለኻ? ገንዘበይ ምስኡ ኮንኪ ትበልዕዮ ስለ ዘለኺ። ኣንታ ንዓ፣ ኣነ ዝበላዕክዎ ገንዘብ የብለይን። ገንዘብ ኣለካ ምስኡ ተዘራረብ። ኣየ ኸየ፣ ብዘይጠቕሙ ሰባት ህይወትና ፋሕፋሕ ኢሉ፣ ካብ ሃልሃልታ ሃዲምና ናብዚ እንተመጻና፣ ኣብዚ ኸኣ ረመጽ ዝኾንኩም ሰባት ጸኒሕኩምና። ንዓ ዝሓወይ ነብስኻ ፈትሽ። እንታይ ኣምጽኦ ደኣ ረመጽ ዶ ሃልሃልታ? ንስኺ ሕንጫል ቆልዓ፣ ብዛዕባ ነብስኻ ምፍታሽ ንዓይ ኣይትነግርንን ኢኺ። ኦኬ? ሓንቲ ነገር ግን ክነግረኪ፣ ንሰሎሞን ኣብ ኢደይ ዝሓዝኩላ መዓልቲ ቅበጽዮ። ስምዓኒ እንዶ ክሓተካ፣ እንታይ እዩ እዚ ናይ ሎሚ ሰብሲ ክፈኻኸርን ክተናኾልን ጥራይ ትሪኦ? ብሰላምን ብፍቕርን ክንነብር ዘይንኽእል ዲና ኮይና? ከም በዓል ሰሎሞን ሕልና ዘይብሎም ሰባት ኣብዛ ምድሪ ምስ በዝሑ። ርግጸኛ ዲኻ ንስኻ ምስ ሕልናኻ ትጓዓዝ ኣለኻ? ሳቤላ፣ ባህሪ ሰሎሞን ከም ጋሻ ውሕጅ እዩ። ጋሻ ውሕጅ እናሰሓቐ እዩ ዝወስደካ። ሰሎሞን ድማ እናሰሓቐ እዩ ንኹላትና ተጻዊትልና። ከማና ከይጻወተልኪ ተጠንቀቕ ጥራሕ እየ ዝብለኪ። ሊያን፣ ከመይ? ኣምላኽ ይመስገን ኣሮን ሓወይ፣ ከመይ ቀኒኻ? እግዚኣብሔር ይመስገን። ደሓን እየ። ተደጋጋሚ ቴሌፎን ደዊለልካ ኣይተልዕላን ኢኻ። ሰብ ጸሊኤ። ክሳዕ መዓስ ኢኻ እሞ ከምዚ ኢልካ ኣሮን ሓወይ? እንዴ፣ ርግጸኛ ኣይኮንኩን። ግና ስቕ ኢለ ምስ ነብሰይ ይባኣስ። ምስ ነብስኻ ከ ምባኣስ ኣሎ ድዩ? ሄሪሩ፣ ኣበይ እሞ ስቕ ኢልክዮ ሕንጫል ቆልዓ እንዲኺ። እሞ መፍትሒ ከ ኣለዎ ድዩ ምስ ነብስኻ ዘባእሰካ ዘሎ ጉዳይ? እፍትን። ኣሮን ሓወይ፣ እንታይ ዲኻ ጌርካ? ንገረኒ እንዶ። እንታይ እዩ እሞ ክዓብሰልኪ? ንምንታይ ኢኺ ቃንዛ ውሽጠይ ክትርድእዮ ዘይትኽእሊ? ሽግረይ ምስ ፈታሕኩ፣ ሽዑ ኮፍ ኣቢለ ከዕልለኪ። ኣነ እኮ ከም ሓወይ እየ ክርድኣካ ዝፍትን ዘለኹ፣ እንተ ኣሮን ሓወይ። እንታይ እዩ እሞ እቲ ተምጽለይ ለውጢ እስኺ? ዋላ መፍትሒ ኣየምጽኣልካ። ከም ሓፍትኻ ግን ሽግርካ ይፈልጦ። እንታይ ትኸውን ከም ዘለኻ ከኣ ይርዳእ። ልሄም፣ ኣብ ድረገጽኮ እንዳመጻኺ ንዓይ ትም ኢልኪ ትረብሽኒ። ሽግረይ ኣነ ጥራይ እየ ዝፈትሖ። ንምንታይ ኢኹም በይነይ ኮይነ ቃንዛይ ክጾሮ ዘይትገድፉኒ? ንምንታይ ኢኺ ተወሳኺ ጭንቀት ንዓይ ትኾንኒ? ኣነ ጭንቀት ክኾነካ ኢለ ኣይኮንኩን ዝሓተካ ዘለኹ። ኣትሊስት ሽግርካ እንተፈሊጠዮ ግን ንቤተሰብ ክነግረልካ ይኽእል እየ። ኦ፣ ቆልዓ ደኣ ዓጢቅክለይ እንዲኺ መጺኺ ሎማዓንቲ። ፕሊስ ኣሮን ሓወይ፣ ሎማዓንቲ ከይነገርካኒ ካብዚ ከይድኒ ኣነ። ኣዝየ ዝፈትዋ ዓርኪ ነይራትኒ። በጃኺ ይትረፈኪ። ብምንታይ ጀሚረ ብምንታይ ይውደእልኪ ከማን ኣይርድእንን እዩ። ደሓን ደስ ዝበለካ ጀምሮ ንገረኒ ጥራይ። ደሓር ደገ ምስ ከደት። እንታይ? ክሒዳትካ? ኪኖ ክሕደት ዝኸይድ ነገር ኣሎ። እዋ። ኪኖ ክሕደት ዝኸይድ ደኣ እንታይ ድያ ገይራትካ? ሃሎ። እዚ ኸ ኣበይ መጺኡ? እንታይ ደኣ ስቕ ኢልካ? ክንዛረብ ድዩ ኮነ ተኣኺብና ዘለና ኣብዚ? ሱዚ ኸኣ ሽማግለ ኾንኪ። ዘመነ ግርምቢጥሲ ማይ ንዓቐብ ዝበሃል እኮ ከምዚ። ሰብ ኣይትንዓቕ እያ። ኣነ እውን እኮ ሽምግልና ክኾን ባህ ኢሉኒ ኣይኮነን። ቢንያም፣ እንታይ ኢና ንኸውን ዘለና? እስከ ንዘራረብ። ኣስቴር፣ ምሳኺ ዘረባ ኣጽሊእኒ እኮ እየ ብዘይ ልበይ ካብ ኣሜሪካ ሃጽ ኢለ ናብዛ ዓዲ ዝመጽእ። ንሱ እሞ ግደፎ። እንታይ ኢኻ ኾንካ 10 ግዜ ንስኺ ዶ ምስኺ ዶ እንዳበልካ ትዘናጥለኒ? እዋእ፣ እንታይ ዝኣበስክዎ ፍሉይ ነገር ኣሎ ድዩ? እዚ ዘረባ እዚ ኣብ ኒው ከለና ክኸውን ነይርዎ። ናብዛ ዓዲ ክትመጽእ ከለኻ እንታይ ዲኻ ኢልካኒ? ትዝክሮ ዶ? እንድዒ፣ እስከ ዘክርኒ። ነብስና ክንገማገም ቁሩብ እልይ ክብል እየ ኢኻ ኢልካኒ። ስለዚ? ነብሰይ ገምጊመ፣ እቲ ጌጋ ናተይ ምዃኑ ፈሊጠ ኸኣ ይቕሬታ ክሓተካ እግሪ እግርኻ ስዒበ መጺአ። ካብ ይቕሬታ ንላዕሊስ እንታይ ኢኻ ትደሊ ዘለኻ? ሓንሳእ እሞ ሱሱ ሓፍተይ። ኣስቴር፣ ህይወትና ናብዚ ደረጃ እዚ ዘውደቕክዮ ንስኺ ባዕልኺ ኢኺ። ጽቡቕ ኣለኻ። ኣነ ኸኣ ንሱ ምዃኑ ፈሊጠ፣ ደቀይ ጠንጢነ ህይወትና ናብ ንቡር ክመልስ እየ ናባኻ መጺአ ዘለኹ። ኣቲ ትሓፍርን ዲኺ? ደቀይ ጠንጢነስ ናባኻ መጺአ ኸኣ ትብሊ? ከመይ ዝበለ ውቕዕቲ ርእሲ ኢኺ እስኺ? ዋ፣ ኣነስ ናበይ ንኸይከደኪ እየ ጢልጢል እንዳበልኪ ቆለውዕ ደርቢኺ ናብዚ ዝመጻእኪ? ኣበይ ከይከደኪ? ኣይከድካን ዲኻ? ጓል ኣየጥነስካን ዲኻ? ንዓኣ ገዲፍካ ምስ ካልእ ጓል ኣይዘርካን ዲኻ? እታ ጓል መጺኣ ኣብ ቅድሚ ኣቦኻ እንታይ ኢላ ኢላትካ? እዚ ኸ ክትክሕዶ? ርሒቕካ ኬድካ ኣለኻ ቢኒ። ሕጂ እንታይ? ናባይ ክትምለሲ ድዩ ሓሳብኪ? ናባኺ ኢልካ እሞ ዝንጥል ኣይተብለኒ። ኣነ ንቡር ህይወትካ ናብ ንቡር ክመልሶ ኢለ እየ መጺአ ዘለኹ። እንታይ ሕጂ? ቀኒእኪ ገለ ማለት ድዩ? እንተቐንኣት እሞ መዓስ ነውሪ ኮይኑ? ኣነ ኸኣ ከምኡ እየ ዝደሊ። እንታይ? ከተቕንኣኒ? ኪኖ ምቕናእ ዕላማ ዝበሃል የብልካን? ሓንቲ ነገር ክነግረኪ፣ ነቦይ ተዓሪቕና ኢና ምስ ቢንያም ኢልኪ ንኣሜሪካ ተመለሲ። ከይተዓረቕና ደኣ እሞ ከመይ ገይረ ተዓሪቕና ክብሎ? ጸገም የብሉን። ኣነ ንኣሜሪካ ምስ ተመለስኩ ሽዑ ክንዕረቕ ኢና። ጽቡቕ። ምምላስ ተኾይኑ ብሓደ ኢና ንምለስ። ኣስቴር፣ ኣነ ቀስ ኢለ ከርክበኪ። ግርም ባስኻስ ወዲ ዓይነ መዓር። ኣብዚ እንታይ ኣለካ ኢኻ ትተርፍ? ስቕ እስከ በሊ እስኺ። እንታይ ይምልከተኪ? ስምዒ ኣስቴር፣ በዚ ዝተዛረብኩኺ ዘረባ ትሰማምዒ እንተኾንኪ ጽቡቕ፣ ኣይኮነን ግን። ዝገበርካዮ ይኣኽለካ? ንምንታይ ኣብዚ ክትተርፍ ደሊኻ? ኣስቴር፣ ዘየጻፈፍክዎም ጉዳያት ኣለዉኒ። ስለዚ ጉዳያተይ ኣጻፊፈ ክሳብ ዘርክበኪ፣ ንስኺ ናብቶም ቆለውዕ ተመለሲ። እዋ፣ ዘየጻፈፍካዮ ጉዳይ ወይስ ዘየጥነስካዮ ተሪፈናኻ ኣለዋ? እቶም ቆልዑት ከ ንዓኻ ይምልከቱኻ እንድዩ? ኣቲ ቆልዓ ከየላ ደቂ ስቕ ደይትብሊ? ቢንያም። እዋ፣ ብዛዕባ ደቀይ ስኺ ክትነግርኒ ንዓይ? ደሓን ስቕ እሞ በሊ እስኺ ሱዚ። እዋ። እዋ፣ ስቕ በሊ። ቢኒ፣ ምምላስ ክምለስ እየ። ውይ፣ ሓመድ ክዕደ። ኣቲ ናይ እንዳ መን ዓሻ ኢኺ እስኺ? ኣብዚኣ ገዲፍኪ ኢኺ ሰበይቲ ኮንኪ። ቢነይ፣ ወላ ቁሩብ ዲኻ ዘይናፈቅካኒ? እውይ፣ ሓመድ ብልዒ። ኣስቴር፣ ናፍቖት እኮ ኣብ ፍቕሪ እዩ ዘሎ። ንሕና ከኣ ኣብ ጽልኢ ኢና ዘለና መስለኒ። ቢኒ፣ ኣነ ግን ብጣዕሚ እየ ናፊቐካ ዘለኹ። ንሎማዓንቲ እባ ብሓንሳብ ንሕደር። እውይ፣ እዛ ጓል ክተሕፍረካ። ኣቲ ክንደይ ክትሕርቂ ኢኺ? ኣስቴር። ቢነይ፣ ናፊቐካ ኣለኹ፣ በጃኻ ንሕደር። እውይ። ደሓን። ምሸት ዶ ክድውለልኪ? ጽቡቕ። ኣሮን። ኪንግ ሰላሙን ዶ ኣበይ ትፈልጦ ዝሓወይ? ንሱ ድዩ ካልእ ኣለኪ? ኣበይ ኢኻ ክትፈልጥኒ? ናይ ብሓቂ ዲኻ ረሲዕካ? ኣቲ እሞ ክንደይ ኢልና ክንዝክር? መሓዛ ሳቤላ እዩ። ጋግየኪ እንድየ ጸኒሐ። ምስ ኣሮን ደኣ ኣበይ ትፋለጡ? ኣሮን ሓወይ እንድዩ። ንስኻ እምበር ኣበይ ትፈልጦ? እዋእ። ደሓን ዲኹም እዞም ደቀቕቲ ምስዞም ኣነ ዝረኽቦም ዘለኹም ቤተሰብ ኮንኩም ትጸንሑ ዘለኹም? ኣሮን ከ ሽግር ትኽእሎ ኣለኻ ዶ? ኣታ ሰብ፣ ኣብ ቅድሚ ሰብ እስከ ዝዝረብን ዘይዝረብን ፍለጥ። ከመይ ኢኻ እስኻ? ኣየ ኣሮን፣ ወይ ደኣ እቲ ኣእምሮኻ ብመስተን ሽጋራን ዓጺኻዮ ኾንካ እምበረይ፣ እዚ ናትካ እኮ መዓስ ሽግር ዝበሃል ኮይኑ። ፕሮሰስ እዩ ደንጒካ፣ ኣሬ። ሕጂ ጥራይ ብዝተኻእለ መጠን ኣፋንወልና እሞ። ናበይ ከፋንወኒ? ኣነ ንሱን እኮ ክነዕልል ኢና ጸኒሕና። እንተኽኢልካ ከማን ንስኻ ግደፈና። ስቕ እስከ በሊ ህበይ። ተደሊኺ ምስቲ ጭፍሉቕ ኤቨን ኬድኪ ኣዕልሊ። ሰለሙን፣ እንታይ ገይራትካ እዛ ቆልዓ ከምዚ ጌርካ ተዋርዳ? ኣታ ግደፎም እዚኦም። ገጻ ርኢናዮም ኣብ ርእስና እዮም ሸይኖም። ክትስእልና ትኽእሊ ዲኺ? ኣይትስእን እየ ኣነ። ተደሊኻ ንስኻ ተሲእኻ ክትከይድ ትኽእል ኢኻ፣ ንስኻ ኢኻ መጺኻና። እሞ ከመይ ኢልና ደኣ እሞ ሽግራትኩም ክንዓጽዎ? ኣነ ዶ? ኣንታ ኣሮን፣ ምስዚኦም ዲኻ ኣኼባ ክትገብረልና ጸዊዕካና? ኣንታ ሰብኣይ፣ እንታይ ኢኻ ኣብዚ ኸድናዮ ትጸንሓና ዘለኻ? እምበርከ ሰብ ዲኻ? ልሄም፣ ንምንታይ ኢኻ ምስዞም ሰባት እዚኦም ኮንኪ ጸዊዕካና? ኣነ ደኣ ምስ ኣሮን ሓወይ ከላልየካ ኢለ። ኣታ፣ ሰብ ክንገብረካ፣ ትብጻሕኩም ክንብለካ። ኣንታ ኺድ፣ መን ኢኻ ንስኻ ንዓይ ትብጻሕኩም ክትብለለይ? ወገንካ ክነትሕዘካ። ናትካ ወገን ቅድም ሓዝ። ንስኻትኩም ከ እንታይ ትገብሩ ኣለኹም ምስዚ ሰብ እዚ? ብቐዳማይ ምስ ጆሲ ጸኒሕካኒ። ሕጂ ኸኣ ኣብዚ ሓሊፍካ ጸኒሕካ። ዘይትፈልጦ ሰብ ኣለካ ዶ ግን ንስኻ? ኣታ፣ ስኢልካ ሰደደድ ኣይትበል። ጆሲ መላዓልትኻ ኣይኮነን። ሓራይ? እስከ ሓንሳብ፣ ሓንሳብ። ስማዕ እንዶ ክሓተካ። ጆሲ እዚ ካብ ኣሜሪካ መጺኡ ዘሎ ድዩ? እወ። ትፈልጦ ዲኻ? ጽቡቕ ገይረ ኸኣ እምበር፣ ቤተሰበይ እንድዩ። ኣሮን ኣይትተሃወኽ እንዳ ሓንሳእ ንዓና ስምዓና። ሰለሙን፣ ካብ ሕጂ ዘራኽበና ጉዳይ ወዲእና ኣለና። ክትከይድ ትኽእል ኢኻ። ከመይ ማለት? ክንዘራረብ ዶ ኣይኮናን መጺአ ዘለኹ? ከመይ ኢልካ ኢኻ ወዲአ ትብለኒ ዘለኻ? ዘድልየኒ ጆሲ እኮ እዩ። ጆሲ ኸኣ በዚ ቆልዓ እዚ ገይረ ክረኽቦ እየ። ንዓሞ ንስኻ ኣብ ደገ ክንራኸብ ኢና። ናበይ እየ ዝኸይድ? ኣይከይድን እየ። ኣታ ስምዓኒ። ኣይትስእን እየ፣ እንታይ ኢኻ ክትገብር እስኪ? ግደፎ እንዶ ተ። ስማዕ ከኣ ክነግረካ። እዚ ናትካ ሽርሕን ጉርሕን ዘይፈልጦ ከይመስለካ። ምስ ኣልማዝ ብቴሌፎን ከም ትራኸብ እውን በጺሐ ኣለኹ። ከምኡ እውን እቲ ጆሲ። ሕጂ ግን ናይ መወዳእታ እነግረካ ኣለኹ። ኢድካን እግርኻን ተኣከብካ ጽቡቕ። ኣይኮነን ግን ንዓኻ እውን ዝንሕፈካ ከይመስለካ። ክላእ። ንስኻ ደኣ እሞ ካብ መስተን ሽጋራን መን ሕለፍ ኢልካ? እዛ ጉዳይ እዚኣ ኸኣ ንዓይ ከይሓዝካ ከኣኒ ተሰሊጥካ ክርእየካ እየ እብለካ ኣለኹ። እወ። እወ፣ ሽንቅርቅር ከብላ እየ። በል ሰብኣይ ኮንካ ኣብ ቅድመይ ጽንሐኒ ኢኻ። ኣታ ኣነ ኪንግ ሰሎሙን እየ እብለካ ኣለኹ። ንስኻ ኸኣ ኣታ ዓኮት ከም ሃመማ እንዲኻ ደድሕረይ ትኸይድ ዘለኻ ከርእየካ እየ። ረሳሕ ስለ ዝኾንካ፣ ሃመማ እኮ ደድሕሪ ረሳሓት እዩ ዝኸይድ። ምሽ ዶ? እወ። እዚ ተኸዲነዮ ዘለኹ ጻዕዳ ካምቻስ እምበኣር ሃመማ ዓልብዎ እዩ። ውሽጥኻ ጻዕዱ። እንታይ እሞ ጻዕዳ ካምቻ ናይ ዝገበርካ? ከርእየካ እየ። ኣብዛ ዓዲ ባሬለ ቁባን ተዘይስእን። ትፍክር፣ ትፍክር። ፈክር ንስኻ። ኣነ ኸኣ እንታይ ከም ዝገብር ከርእየካ እየ። ኣይፈለጥካንን ኣለኻ ኢለ። ኣበይ ኢኹም ግን ትፈልጥዎ ነዚ ሰብ እዚ? ንስኻ እምበር በየን ኢኻ ትፈልጦ ነዚ ሰብ እዚ? እዚ እኮ ሓዊ ዝለሓሰ ሌባ እኮ እዩ። በየን ረኺበካ በጃኻ ኢለካ? ውይ። ኣነ ነዚ ሰብ እዚ ፈጺመ ክድቅሰሉ የብለይን። ኣታ በጃኻ ኢለካ ግደፈና ንስኻ ኸኣ። ኣቲ ግደፍዮ እንዶ፣ ኣይገድፎን እየ ነዚ ኣታ ስምዑኒ፣ ኣብዚ መጺኹም ኣይትጨቃጨቁለይ። ኪዱ በቃ፣ በይነይ ክኾን ደሊ ኣለኹ። እታ ሰብ ደሓን ዲኻ ንስኻ? ትፈልጠኒ ዲኻ ናይ? እንታይ ክፈልጠልካ? ቀስ በል ብለካ ኣለኹ። ቀስ ኢልካ ዘይትዛረብ። በቃ ሞራሓ ኮለ ይብለኩም ኣለኹ። ሌም፣ ንምንታይ ዲኻ ጸዊዕኽኒ? ከላለየካ ኣነ ደኣ ሓወይ እዩ ኣርሙ ምስኡ ከላለየካ። ስምዕኒ ንስኻ። ንብድሕሪ ሕጂ ብቴሌፎን ኮነ ኣብ ዘለኽዎ ቦታ እግሪ እግረይ ከይትኽተልኒ ነጊረኪ ኣለኹ። በቃ ሕጂ ኺድ ርሓቕ። እታ ንኸደልካ ንዕናይ እሞ ንዕናይ እስኺ ድሕሪ ሕጂ ምስዚኦም ዓይነት ሰባት ኮንካ ይድውልለይ። እና ኣለዎ። ንዓታ ና ስኺ ኺዲ ትረኣይኒ። እንታይ ኢኻ ኮንካ? ናይቲ ዘመድካ ድበልክያ ቴሌፎን ጽሓፍ። መጀመርያ ቀስ ኢልካ ተረዳዳእ ሕራይ ዓውዓው ኣይትበለልና። ደሓን ዲኻ? እንታይ ኢኻ ደሊኻ? ደሓን እየ፣ ጸሓፈለይ ጥራይ። እንካ፣ ቀስ ኢልካ ምርድዳእ ልመድ፣ ሕራይ። ብኣኹም ክንርበሽ ኣይኮነን። ሓዳስ ናይ ትግርኛ መጽሓፍ ህያው ምስክር። ሓቀኛ ዛንታ ናይቲ ን24 ዓመታት ምስ HIV ዝነበረን ዝነብር ዘሎን ጋዜጠኛን ደራስን ኢዮብ ፍስሃጽዮን ሒዛ እነሀት ተቐሪባ። HIV ከም ዘለኒ እናፈለጥኩ እየ ሓዳር ገይረ። ሕጂ ኸኣ ነቲ ኣገራሚ ታሪኸይ ክናስሐሉ መሪጸ። ኣብ መወዳእታ ትመርጸኒ ሰብ ስኢነ። ተነጽሎ ኣጋጢምኒ። ተሸጊረ። ፍቕርን ተጻዋርነትን፣ ተነጽሎን ትብዓትን፣ 24 ዓመታት ህይወት ምስ HIVን ብድህኡን መሳጢ ብዝኾነ ጸሓሕፋ ኣብዛ መጽሓፍ ሰፊሩ ኣሎ። ውድቀትን ዓወትን ክልተ ሰብ ሓዳር ምስ HIV ኣገራምን መሳጥን ዛንታ ኣብዛ መጽሓፍ ተኻቲቱ ኣሎ። መጽሓፍ ህያው ምስክር ብመንገዲ ሓቀኛ ዛንታ እትምህር ብልጽቲ መጽሓፍ እያ። ነዛ መሳጢትን ሓቀኛ ዛንታን ዝኾነ መጽሓፍ ወኒንኩም ኣስተማቕርዋ። በቲ ነዊሕ ዓመታት ኣብ ጋዜጣን መጽሔታትን መሳጢ ጽሑፋት ብምቕራብ እንፈልጦ ዋና ታሪኽ ኢዮብ ፍስሃጽዮን ተጻሒፋ ኣብ ሃገረ ሽወደን ተሓቲማ ኣብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዝስዕብ ኣድራሻና ተወከሱ። መጽሓፍ ህያው ምስክር። ሰሌ፣ ናፊቐካ እኮ እየ። ተግደፍና እንዶ ስኢልኪ ናፊቐካ ገለ ትብሊ። ዋእ። ኣታ ሰሌ እንታይ እየ ገይረካ? ኣቲ እንታይ እሞ ክትገብርኒ ዋላ ሓንቲ ወሪድኪ? እሞ እንታይ ደኣ ትቕየር ኣለኻ? ኣቲ ቆልዓ ዝተቐየረ ነገር የለን። ዋእ። ቢንያም እኮ ረኺቡኒ ነይሩ። ቢንያም? እንታይ ክገብር እዩ ዝረኽበኪ? እንድዕሉ? ዋ፣ ኣንታ ተትሪኦ እኮ ከምዚ ዓይነት ወጠጥ እኮ እዩ ዘየለ። ተዘይተመርዓኽን ኢሉስ ኣየናይ በቃ ኣሻፈረ። ዋ፣ ንመን? ንዓኺ? እወ። በቃ ወጻኢታት ናይ መርዓ ባዕለይ ክሽፍኖ እየ። ናይ ኣየር ትኬት ናይ ስድራኺ ባዕለይ ክሽፍኖ እየ። በቃ ኩሉ፣ ኩሉ፣ ኩሉ ወጻኢታት ባዕለይ ክሽፍኖ እየ። ከምዚ ዓይነት የለን እኮ ኣይትሪኦ። ኩሉ ዋላ ናይ ባንዲ ዋላ ገለ? እወ፣ ኩሉ። ወለከይ ዘይሰምዖ ዘይብለይ። ዋ፣ ንስኻ ከ እንታይ ኢልክዮ? እንዳ ሓስበሉ ኢለዮ። መሕሰቢት ክትደፈን ውርደተኛ። ዋ፣ ይህ እንታይ ገይረ? ገሪሙኒ ጓለይ። ኣነ ከለኹስ ምስ በዓል ሓዳር እሞ ንብዙሓት ደቂ ኣንስትዮ ዘጥነሰ። እሞ ንስኻ ደኣ? ይህ እሞ ኣነ እንታይ ኣዴኺ ከፊእኪ? ንበዓል ንዓኽን ዝሓልየልክን ኣይትፈትዋን ኢኽን ምሽ? ኣታ ኣነ እኮ ሰብኣየ፣ ስድራኺ ይኮኑን ዓሌትኪ ምሉእ ከምጾም ዝኽእል ሰብ እየ። እሞ ሕራይ እኮ ይበልኩዎ። ኣታ ኺዲ ቆሕማ፣ ጽባሕ ከኣ ሕራይ ትብልዮ። ሰሌ ናይ ብሓቂ ትምርዓወኒ ኢኻ? ኣስኢልኪ እስከ መርዓ መርዓ ኣይትበሊ። መርዓ መጻወቲ ገዛ ኣይትግበርዮ። ኩሉ ክምርዓወካ እየ ዝበለካ ከኣ ይምርዓወካ ማለት ኣይኮነን። እንታይ ክትገብሪ ኢኺ ከ ረኺብክዮ? ብእውነት ባዕሉ እዩ፣ ባዕሉ እዩ ረኺብኒ፣ ኣነ ኣይኮንኩን። እግርኺ ስብር ይበላ። እሞ እንታይ ክትገብሪ ትኸድዮ? እሞ እንታይ ባዕሉ ቆጺሩ እንዳ እንታይ ክብሎ? ኣይጥዕመንን ትብልዮ? ተረኺበ ከኣ ክቐትሎ እየ እብለካ ኣሎ። እታ እዚ ሰብ እዚስ እንታይ ኢና ጌርናዮ ወደይ? እንታይ እዩ ጸገሙ? ኣቲ እንታይ ጸገሙ? ኩሉ ነብሱ ጸገም። ኣብዚ ደቂ ኣንስትዮ ጥኒሱ ኣሎ። ካልኣይ ሰበይቱ ካብ ኣሜሪካ መጺኣ ኣላ። ዋ! እሞ ከምኡ ኢሉ ከሎ ንዓይ ክምርዓወኪ ዝብለን ዘሎ ማለት ድዩ? ኣበይ እሞ ርዳእኪ እስኺ? ድሕርካ ስቕ ኢልኪ እዛ መርዓ ኣብ ቅድመይ ኣይትደጋግምያ። ዓቕሊ ግበሪ። ባዕለይ ከም ሓለዋት ከቑርጥመኪ እየ እብለኪ ኣለኹ። ብእውነት ሰሊተይ ክትምርዓወኒ ኢኻ? እውይ! ኣንታ ኣብ ዘይመደበይ ክትእትወኒ ግዲ። ናይ ብሓቂ ክትምርዓወኒ ኢኻ? እሞ ንገዛ ዶ ክንወስድ? ዓቕሊ ግበሪ። ዋ። ኤፍሬም ተሓጒሰ እኮ እየ። እንታይ ኣሎ ድዩ? ኣብ መርዓ ዝተሓብአ ነገር ኣሎ ድዩ? ኣብ መርዓ እኮ ሉል የለን፣ ወርቂ የለን፣ ወላ ሓንቲ እኮ የለን። እንድዒ እሞ ኣነ ንምርዖ ጥራይ እየ ዝደሊ። ኦ፣ ገለ ጸገም ኣለኪ። ተሓጒሰ ማራ። በዓል ንስኺ ንሰብ ኣብ ዘይመደቡ ትእትዎ። እንታይ ካብ ዓሌትኩም ሙሉእ ዝተመርዓወ የለን ድዩ? ክንድዚ ባህጊ መርዓ ኣለኩም? የብልና። ኣነ እንድየ በኹሪ። ለካ እንዶ? ዋ። እውይ፣ ሕጂ ማማ ክትሕጎሶ። እውይ። ዓሌትኩም ሙሉእሲ ክሕጎሱ እዮም በልኒ። እወ። ሰሌ ዘይረኽቦ ዶ የብሉ። እውይ፣ በስመ ኣብ። በቃ እንኳዕ ተሓጎስኪ። ቅድሚ መርዓ ግን ክትብኒ ኢኺ። ዋ፣ እምቢ። ልሄመ። ኣቤት ኤቨነይ። ንምንታይ ደኣ ናብዚ ቤተሰብ ወሲድክኒ? ኣነ ደኣ ክላለየካ ኢለ። በጃኺ፣ ፍቕርና ንበይንና ኣብ በይንና ንግበሮ። ንምንታይ? ሰብ ሓሳድ እዩ ልሄመ። ኣብ መንጎና ኣቲኻ ከይባእሰና። ይሓስድ። ናተይን ናትካን ፍቕሪ እኮ ዝውስኖ። ንሱ ደኣ ግን ሰብ እኮ። እንታይ እዩ ዘሰክፈካ ዘሎ? እቲ ልሄመይ ቁሩብ ነብሲ ድርብ ክነብል ማለተይሲ እቶም ናሓሙና ኸኣ ከይንዕቁና። እዋ። ኤቨነይ ነብስኻ የሰክፈካ ድዩ? ቁሩብ ሽወያ ምሽ ኣለኪ፣ ንኢስካ ገለ። ኣጆኻ እስኻ ንዓይ እኹል ኢኻ ናተይ። መግቢ እንዲኻ ኸኣ ዘይትበልዕ ኮይንካ እታ ኤቨነይ። ዋ፣ ልሄመይ። ወናይ መግቢ እኮ ንስኺ እኳ ኢኺ ትሓምቅኒ ዘለኺ። ኣነ ደኣ እንታይ ገይረ? ገዓት ግዕት ኣቢልኪ ባናና ብጸባ ንግሆ ንግሆ እንተትብልዕኒ እኮ ትብትብ ምበልኩልኪ ነይረ፣ ጆን ሲና ምተቐየርኩ። ንሱ ደኣ ድሕሪ መርዓና ክገብረልካ እንድየ እታ ኤቨነይ። ሕጂ እምበር ኣቲ ልሄመይ። ደልዲልናልኪ ካባ ክንጸንሕ። ኢቨን፣ ንወዲ ዶ ስቕ ኢልካ ትቕርልቦ ኢኻ? ይህ እንታይ ጸገም ኣለዎ? ከይሰርሐ። ኣዴታትና ስቕ ኢለን ድየን ዝቕርብኦ መሲልካ ንብረት? እዚኣ ዝፈተንክያ ኢኺ ትመስሊ። ተኸይድ ስዲ። እንዶ ግዳ ሰብ ግበርና። እዋ፣ ስነ ስርዓት ግበር ስዲ። እዋ። ክህበካ እሞ ኸኣ ፈጺምካ ከይትሓስቦ ሓራይ ዶ? ሕሳብ ደኣ ሓሲብና ወዲእና እንዲና፣ እቲ ግብሪ እዩ እምበር እቲ ልሄም። ግንሲ ካብ በበይንና ንቕመጥ፣ ንምንታይ ብሓደ ዘይንቕመጥ? ሽዑ ኸ? ሽዑ ደኣ እቲ ዝስራሕ ሰሪሕና ኸኣ ገዓትና ምበላዕና። ኣታ ስዲ፣ ንሳስ የላን ኣይትሕሰባ። ባእ፣ ኣነ ሕሰብሉ በጃኺ፣ ኣይትሕሰባ ገለ ኣይኮነን። ስማዕ እንዶ ኢቨነይ። እዚ ሰለሙን ዝበሃል ሰብስ ጥዕና ኣለዎ ዶ? ኣንቲ እንታይ ክጥዒ ደኣ? ጥዑይ እንዳተመሰለ ግን ነዛ ሰብ ንህለኪ የንድዳ ኣሎ። እንታይ ድዩ ዝሰርሕ? ወሪድዎ እንታይ ክሰርሕ? ላማ ዝኾነት መልሓስ ኣላቶ። ምስኡ ኸኣ ቁሩብ ፎርማ ገለ ይሕግዞ እዩ። በቃ ነዚታት ተጠቂሙ ነዛ ሰብ ላጽዩ ወዲእዋ እዩ። እንታይ እዩ? ጸጉሪ? ገንዘብ እምበር። ነጊረኪ ምሽ ናተይ። ኣታ እታ ሳቤላ ደኣ እንታይ ዝግሄር ጸሊእላ እዩ ምስኡ ሕቕይቕ ትብል ዘላ? ኣቲ ግደፍያ፣ ግደፍያ። መሓዛኺ ፍጽም ፍጽም ኣይትሰምዕን እያ። ክንደይ ግዜ ድየ ተዛሪበያ ኣነ? ምዃን ከኣ ንሳ እንታይ ገይራ? በታ ሴፍ ዝኾነት መልሓስ ገይሩ እዩ ሚንዋ ዝኸውን። ኣነ ግን ኣዋዲቐዮ እንድየ ነይረ። ሕጂ ግን ፈጺመ ኣይገድፎን እየ። ኣታ በጃኻ ኢለካ ግደፈና። ዋ ድሌቱ ግበር። ናባና ጥራይ ኣይምጻእ። ናባና ጥራይ ይምጻእ። ሕጂ ኸ እንታይ ክደግመና? እቲ ቅድሚ ሕጂ ዝገበረና ኸ ውሒዱ? ኖ፣ ኖ፣ ኖ። እንተገደደ፣ እንተገደደ፣ እዚ ሰብዚ ሰራቒ እዩ፣ ካብዚ ሰብዚ ተጠንቀቑ ኢለ ስእሉ ገይረ ኣብ ፌስቡክ ፖስት ክገብሮ እየ። ዋ። ዘይዓቕምኻ እንታይ ኢቨን? ኣቲ እንታይ ዓቕሚ ኣለዎ እዚ? ወላ ሓንቲ ይገብርኒ። ዳሕራይ ከኣ ነዚኦም ከምዚኦም ዓይነት ሰባት ስቕ እንድሕር ኣብዚሕካሎም፣ መሊሶም እዮም ዝሻለሉ። እቶም ሰረቕቲ ጥዑያት ዝመስልሉ፣ እቶም ጥዑያት ከኣ ሰረቕቲ ንመስለሉ ግዜ። ግዜ ዘይቀልዖ ነገር እኮ የለን ኤቨን። እንታይ ግዜ ዘጸብለኒ? ግዜ ከይተጸበኹ ባዕለይ ከ ዘየቃልዕ? ዋ፣ ድሌትካ ግበር በቃ። ኣይትሰምዕን ኢኻ እስኻ ኸኣ። ስቕ ጥራይ በሊ። ነዚ ሰብኣይ እዚ ጌና ጌና ኣይፈለጠንን። ኣነ ግናይ እንዲ ከርእየኪ እየ ነዚ ሰብኣይ እዚ። ወረ ግን እንታይ ክትገብሪ ኢኺ ዘኪርክዮ? ጽቡቕ ሙድ ኣብ ጽቡቕ ዕላል ከለናስ ኢልኪ ዘይፈትዎ ሰብ ተልዕሊ። ክትኸውን ዘለኽ ስኻ። ሓን ኩሉ እሞ ንግደፎ ሕጂ። ናብ ናትና ንመለስ። ዘይንዓኻ ሓሊልካ ኢኻ ኤቨን። ይርድኣኒ እኮ እዩ። ልሄመ፣ ቡን ደኣ መዓስ ኢኺ ኣብ ገዛ ተስትይና? ኣነ ዶ? ገዛ ከይትብለኒ ኤቨን። ምሳኻ ክጽቡቕ ኣለና። ደገ ደጌና ሻሂና ንሰቲ በቃ ተወዲኡ። ኣቲ ልሄም፣ በዛ ሓንቲ ሕቶስ እንታይ ኢኺ እቲ ኩሉ ነገር እኮ ኣሳሲርክዮ። ወላ ቡና ዲኺ ክትከልእና ሕጂ? ሓንቲ ሕቶ እኮ እያ ብዙሕ ነገር ተምጽእ ኤቨን። ኣይደልን እየ በቃ ጽቡቕ ኣለና። ገዛ ዝበሃል ነገር ከይተስምዓኒ። ደገ ደገ መወድኢ ገንዘብ እዩ። እንታይ ኢኺ ትኾኒ ደለኺ? ኣብታ ገዛና ሲ ማይስ ኣነ ንስኽን ከዓ ሓደ ኣካል እንዲና። ደሓን ንሻሂ ዝኸውን ገንዘብ ኣይንስእንን ኤቨን። ኣይትሕሰብ። ንዒ በጃኺ እዚኣ ሕሰብላ። ኩሉ ነገር ብሓንቲ ሕቶ። እንተኾነ ምሃብክና፣ እንተደይኮነ ከዓ እንታይ። ገለ መልከፍቲ ጌርካ ኣለኻ ሃብና ዘበለ ማዕረይ ስቕ በል። ከላ፣ እንታይ እሞ ክንብለኪ ኢና ልሄመይ? ንኹሉ ነገር ኣካቢድኪ ስለ ትርእዮ ንስኺ። ሓሲብኪ ኸኣ ባዕልኺ ትህብና ትኾኒ እምበር። ኤቨን ትህብና ገለ መለ እንዶ ይትበል። ኣርእስቲ ቀይር በቃ ካልእ ንዕልል። ኦ፣ ሕራይ። ኣፈራሪህክና እኮ ሞይትኪ። ጆሲ ዓርከይ፣ ኣነ ጠሊመካ እየ። ሰብ ከም ዘይትገብረኒ ድማ ርግጸኛ እየ። በጃኻ ኢለካ፣ ደሓር ከኣ ኣይጠዓመናን ጆሲ፣ ተበላሺና። ግደፈና በጃኻ። ንዓይ ከምዚ ዓይነት ዘረባ ኣይትዛረበኒ። ጆሲ፣ ጸዋርን ትዕግስተኛን ኢኻ ኔርካ። ሎሚ ሎሚ ግን እንታይ ከም ዝኾንካ ትቕየረኒ ኣለኻ። ምሽ? ናይ ብሓቂ እየ ጆሲ። ብፍላይ ንስኻ ከምዚ ኣይነበርካን። ሎሚ እኮ ትረቀኒ ኣለኻ። ምስ ኣስቴር እንታይ ጌርኩም? ትፈትወኒ እያ እታ ጆሲ ዓርከይ። ኣስቴር ክሳብ ሕጂ ፍቕረይ ኣይወጸላን። ኣንታ እሱ ደኣ ነጊርናካ እኮ። ነጊርናካ ተጣዒሳ እያ መጺኣ ኢልናካ። ኣይገርመካ? ሓራራ ኣቢለ። ህላ ቢንያም፣ እዚ እኮ ዋላ ሓንቲ ዘነይት የብሉን። ኖ፣ ኖ፣ ገሪምኒ እምበር። ወየ ደኣ ምስ ልብኻ የለኻን እምበር፣ እዚ ከገርመካ ዘይኮነ፣ ከሐጉሰካ እዩ ነይርዎ። እንታይ ድያ ደኣ ኢላትኒ? ናፊቐካስ ብሓደ እባ ንሕደር። ጉድ። ሞስኻ ከ እንታይ ኢልካ? ቧዕ፣ ኔበለለይ በጃኻ ኢለካ። ኣነ ልበይን መንፈሰይን ምስ ቤዛ እዩ ዘሎ ጆሲ ዓርከይ። መን ናብ ዝኣረገ ንብረት ክምለሶ እዩ በጃኻ ኢለካ። ተሕዝን። ብጣዕሚ ኢኻ ተሕዝን። ኖ፣ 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 ጆሲ ዓርከይ። ኣንታ ምስ ቤዛ ዘሎ ናይ ዓራት ህይወት እኮ ዋው! ኣታ ኣብ ዓራት ከመይ ድያ ትኸይፈት? ኣንታ ቁሩብ ሕፈር። ቢንያም ቁሩብ ሕፈር። በዚ ደቅኻ ፋሕፋሕ ኢሎም። ሓዳርካ ተበቲኑስ ዓራት ዶ ንብረት ትብለኒ ኣለኻ? እሞ እንታይ ኾንካ ትሓርቕ ኣለኻ? ዋእ ጆሲ፣ ኣነ እኮ ከም ዓርከይ ኣቕሪበ እየ ዘዕልለካ ዘለኹ። ንስኻ ግን ከም ዓርከይ ሓንቲ መዓልቲ ብዛዕባ ህይወተይ ተዛሪብካኒ ኣይትፈልጥን ኢኻ። ሶሪ ጆሲ፣ ንባዕለይ ኣበይ ጥዒምኒ? ኩሉ ነገረይ እንድዩ ፋሕፋሕ ኢሉኒ ዘሎ። ኖ ፕሮብሌም፣ ግደፎ። ሕጂ ግን ፕሊስ ቢንያም፣ ገንዘብ ሃበኒ። ኣይትበኒ እንተኾንካ ኸኣ ንገረኒ፣ እቲ ገንዘብ ክቖብጾ ኣነ። ጆሲ፣ ሶሪ፣ ደንጉየካ ይርደአኒ እዩ። ግን በጃኻ ኢለካ ሓደ ሰብ ጉድ ገይሩኒ ኣሎ። እንታይ ሰብ እዩ እዚ? ግደፎ በጃኻ ኢለካ፣ ኣይነግረካን እየ። ተነጊረካ ክትስሕቀኒ ኢኻ። ሕራይ ናትካስ ትረፈኒ። ኣነ ከ ምንታይ እየ ውዒለ? በቃ ጆሲ፣ ክልተ መዓልቲ ጥራሕ ዕድል ሃበኒ እምበር መሬት ዘቢጠ ገንዘብካ ክህበካ እየ። ደፊርካኒ ትበለኒ እምበር ነልማዝ ወላ ስደድለይ እንዶ በላ። ማይ ጋድ፣ ደፊርካኒ ጥራይ? ኣታ ቢንያም እንታይ ትዛረብ ኣለኻ? ኣነስ ናብ ኣልማዝ ደዊለ ሰልዲ ስደድለይ ክብላ? ኣንታ እንታይ መዓት እዩ? በቃ ሓራይ ሶሪ ሶሪ ኣይትሕረቕ። ኣነ ንስኻ ክትሓርቕ ኣይደልየካን እየ። ክስታይ ክገብር እየ። ኣስቴር ገንዘብ ሒዛ መጺኣ ተኾይና ገንዘብ ሃበኒ ኢለ ካብ ኣምጺኤ ክህበካ እየ። ቢንያም ካብ ዝኾነ ይኹን፣ ካብ ዝኾነ ይኹን ንዓይ ኣይምልከተንን እዩ። በጃኻ ገንዘብ ግን የገድሰኒ ኣሎ። ምስ ገንዘብና ካብ በዓል ሰሌ ገንዘብ ክንልቃሕ? ካብ በዓል ሰሌ ገንዘብ ክንልቃሕ? እወ፣ ካብ ሰሌ ገንዘብ እልቃሕ ኣለኹ። ካብ ዝረብሑን ዘይረብሑን ሰባት ገንዘብ እልቃሕ ኣለኹ ቢንያም። ሰሎሙን ንዓኻ ገንዘብ ኣለቂሕካ ኣሎ? እወ፣ ለቂሕኒ ኣሎ። ብጣዕሚ ጽቡቕ፣ ጽቡቕ ጆሲ። ሕጂ እንታይ ግበር መስለካ? ንስኻ ካብ ሰሎሙን ድልድል ዝበለ ገንዘብ ተለቃሕ። ኣነ ምስ ሰሎሙን ክወራረድ እየ። ኣይ ቢንያም፣ ኣነ እዚ ናትካ ቆምጣዕጣዕ እንዳጸላእኩስ ኣብ ከምዚ ዓይነት ነገር ተመሊሰ ክኣቱ? ከይትሓስቦ። ከይትሓስቦ! በቃ እሞ ደሓን፣ እስኻ ተረጋጋእ። ኣይትጨነቕ፣ ዘጨንቕ የብልካን። ኣነ ኣብዘን ክልተ መዓልቲ ወላ እንዳ ሰይጣን ኣትየ ገንዘብካ ከምጸልካ እየ። ሕራይ፣ እንታይ ከ ክንብል ቢንያም? ንጽበየካ ከም ዝሃበና። በቃ፣ በጃኻ፣ ከም ቀደምካ ተዓገሰኒ። ሱዚ፣ ከመይ ቀኒኺ? ሕማቕ። በቲ ብናፍቖትካ፣ በቲ ኸኣ ብሽግርካ ከይደቀስኩ እየ ቀንየ። ህይወት ከምኡ እያ ሱዚ። ኣፍሪሕኩምና እኮ። ብመጻኢና ክንጠራጠር ጌርኩምና። እዋ፣ ማዕረ ክንድኡ ድዩ? ኣጆኺ እባ፣ መጻኢኺ ኣብ ኢድ ኣምላኽ እዩ ዘሎ። ንሱስ ሓቅኻ ኢኻ። ጆሲ፣ ኣነ ፍቕርኻ ክጻወሮ ኣይከኣልኩን። ጸገመይ ከተጻወርዮ ዶ እዩ ዘሎ ሕቶ። ከቢድ ፈተና ኢኻ ኣቕሪብካለይ ዘለኻ። ምርጫ እኮ ናባኺ ገዲፈዮ እየ። እታ ኣስቴር ከ ኣርከባ እሞ። ኢሂ። እዋ፣ ቁሩብ ኣይትሓፍርን? እንታይ ክስምዖ እዩ ትብልን? ኣብ ቅድሚ ሰብ ትወልድ ዲኻ ኣይትወልድን ተመርመር ትብለኒ? ኣይ፣ ደይ ሰኺራ ኮይና እያ። ስለ ዝሰኸረት እንድያ እሞ ናይ ልባ ተዛሪባ። ቁሩብ። ሄሎ። ኣሮን እበሃል። አ? ኣሮን፣ ኣሮን፣ ኣሮን? ብኽብረት ክረኽበካ ደልየ። እ? መዓስ? ኣበይ? ኣብ ድላይካ፣ ኣብ ዝጠዓመካ ደውለለይ። ደሓን ዲኻ ጆሲ? እ? እንታይ ሓድሽ ነገር ኣሎ ድዩ? ወላ ሓንቲ። ደሓን ዲኻ? ደሓን እየ። መርሓባ ወኪል ጉዕዞ፣ ንባህጊ ናብ ጋህዲ፣ ንሓሳብ ናብ ግብሪ፣ ናይ ጉዕዞ ሕቶኹም መላሲ መርሓባ ትራቨል ኤጀንሲ። ብጽፈቱ ዝልለ፣ ድላይኩም ዝፍጽም ከየጉደለ። እንሆ ሎሚ እውን ተወሳኺ ጨንፈር ከፊቱ፣ ኤር ቲኬት፣ ቪዛ፣ ሆቴል፣ መዕረፊ ገዛ ምድላው ሰጊሩ፣ ዕለቱ ዝሓለፈ ቪዛ የተዓራሪ፣ ናይ መጓዓዝ ሰነድ፣ ትራቨል ዶኩመንት የሳልጥ። ቆጸራታት ናይ የሎው ካርድ፣ ሓዲስን ዝሕደስን ፓስፖርት፣ ምውጻእ ወረቐት መንነት ኣብ ኢሚግሬሽን የተግብር። ክንዳኹም ኮይኑ ክጎይይ ንዕግበቱ፣ ጎኒ ኢሚግሬሽን ቤት ጽሕፈት ከፊቱ። ንኹሉ ዘቕልል መርሓባ ወኪል ጉዕዞ ንብል። ኣድራሻና ካዛንችስ ጎኒ ኢሚግሬሽን እዩ። ወይ ኣብ መላእ ዓለም ዘለኹም ዓማዊል በዚ ተሌፎናት ብመስመር፣ ብዋትሳፕ፣ ብቫይበር፣ ብቴሌግራም ሰሙን ሙሉእ ን24 ሰዓታት መዓልታዊ ክትረኽቡና ትኽእሉ። ወይ ብመርበብ ሓበሬታና www.marhabatt.com ብጽሑና። ብርግጽ ከነዕግበኩም ኢና። መርሓባ ትራቨል ኤጀንሲ። ደሓን ጋሻ እንዲኺ? ጋሻ ኩሉ ግዜ ከምኡ እዩ። ከመይ ኣለኺ? ደሓን ሽግር የለን። ደሓን እየ። ሰለሞን! ክዓርቀካ፣ ክዓርቀካ ምስ ሰበይትኻ። ኣታ ሰላም! ክዓርቀካ ምስ ሰበይትኻ። ገንዘበይ ሰሪቕካ፣ ሰበይተይ! ሰበይተይ! ሰበይተይ!